ሰላም፣ እንታይ ኢና ንሰምዕ ኣለና? እቲ መደብ ኣብ ቢቢሲ ትግርኛ ዝቐረበ ኮይኑ፣ እዛ ትሪእዋ ዘለኹም ኣደ ኣብ ኬንያ ትቕመጥ፣ ክልተ ደቃ ድማ ናብኣ እንዳመጻ ከለዋ በዚ ቀላይ እንዳሰገራ፣ እታ ሓንቲ ኣብዚ ቀላይ ዓሪፋ። መንእሰይ ኤርትራ ኸ ኣብታ መዓልቲ ናጽነትሲ ብግፋ ይሕባእ። እዚ ኮነ እንዲ ታሪኽና። ኣብ መዓልቲ ናጽነት ግፋ ስለ ዝኾነ እቲ መንእሰይ ይሕባእ። እቶም ካብ ፎሬን ዝመጹ ኸ ኣብ ካቴድራል ክልተ እግሮም ኣመሳቒሎም ካሜራ ሒዞም። እታ ቴኒና ዓርከይ፣ ንስኻ እኮ ካብ ምስ ስድራኻ ሰብ ኮንካ ምፍጣር፣ ምስ እንዳ ሓሞይ ከልቦም ኮንካ ተትፍጠር ኣይምሓሸካን? ኣበይ እሞ፣ ኣበይ እሞ፣ እታ ወዲ ሸቐይ ኣበይ? ከምኡ እውን እዚኦም ጥራይ ኣይኮኑን። ኢደይ ረድረድ እንዳበለ ከቐብላ ሻሂ። ማሙኸይ ዓይነይ ዓይነይ ሪሓነይ። ነፍሱ መንገሰ መዓር ወለል ናፈሰስ። እዚኦምን እዚኦም ዝመሳሰሉን ቪድዮታት ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ጥዕና፣ ትምህርቲ፣ ቤተሰብ ኩሉ ሰላም ከም ዘሎ ይኣምን። ኣብ ናይ ሎማዓንቲ መደባትና ድማ ብጣዕሚ ደስ ደስ ዝብል ቪድዮ ተመሊሰ እኒኹ። ላይክ ተዘጊርኩም ላይክ ጌርኩም ጀምሩ። ቻናል ተፈትኹሞ ድማ ሳብስክራይብ ግበሩ። ንኸድ ናብ ቪድዮና። ኣስመራ እየ ናፊቐያ፣ ተወሊደ ዝዓበኹላ፣ መዳሕንተይ ዝተቐብረላ። ኣስሚረይ፣ ኣስመራ ቦታ ፍቕሪ፣ ኣስመራ ቦታ ምሁራት፣ ኣስመራ ቦታ ድኻታት፣ ጸዋሪት ኩሉ። ኣስሚረይ ሎምስ ናፊቐኪ። ከመይ ኣሎ ጎደናታትኪ? ከመይ ኣሎ ህንጻታትኪ? ከመይ ከ ኣለዉ ወይዘራትኪ? ኣስሚረይ፣ መታዕቢተይ ናፊቐዮም፣ መማህርተይ ናፊቐዮም፣ ጎረባብተይ ናፊቐዮም። እቲ ጥዑም ንፋስኪ፣ እቲ ጥዑም ዝናብኪ፣ ኩሉ ናፊቐዮ ኣስሚረይ። ከመይ ኣለኺ ኣስመራ? ሓብሓቢት ኩሉ፣ ፈቃር ዝኾነት ከተማ። ኣስሚረይ፣ ምለሰኪ ዶ ኸውን? ጎደናታትኪ ይዘሮ ዶ ኸውን? ኣስሚረይ፣ ግን ሓደ መዓልቲ መጸኪ እየ። ከምኡ ኢልኪ ኣለኺ ዶ ኣስመራ? ከመይ ኣለዉ ደቅኺ? ደቂ ኣስመራ ጻዕዳ። እታ ቴኒና ዓርከይ፣ ንስኻ እኮ ካብ ምስ ስድራኻ ሰብ ኮንካ ምፍጣር፣ ምስ እንዳ ሓሞይ ከልቦም ኮንካ ተትፍጠር ኣይምሓሸካን? ኣበይ እሞ፣ ኣበይ እሞ፣ እታ ወዲ ሸቐይ ኣበይ እሞ፣ ኣበይ እሞ፣ እታ ተራእየኒ እኮ ከልቢ ብኸልቢኸ፣ ከምቶም ምሉቕሉቕ ዝብሉ ክላባት ምሽ ኣለዉ፣ ናይ 100 ፊሊኦ ጥራዝ ዝመስል ዝኣፎም ዕጽፍጽፍጽፍ ዝበለ። ወይ ኣኻ እታ ወዲ ሸቕ፣ ዋላ ንዓኻ ከምኡ ኣይመጣልዓካን? ንዓይ ዶ? ኣጸቢቑ። ካብ ምስ እንዳ ሞይ ሰብ ኮንካ ምፍጣር? ወያ። ምስ እንዳ ሓሞይ ድሙ ኮንካ ምፍጣር ምሓሸኒ። ኣበይ እሞ ያ? ንጉታ ደኣ ከይመስል እምበር፣ እታ ሓማተይሲ ንወዲ ጓላ ብምንታይ ትቖጽዖ? ኣዴታትና ተሕሪቕናየን ብምንታይ ይቐጽዓና? ዋ፣ በርበረ ዓጥና፣ ና ሕቖና ናይ ማቲ ስጋዕ ድመስል ከኣ ብኹርማጅ ንድረብ። ቡን እንዳሰተያ ተበጽቢጽካየን ከኣ ድረሰነ መንቀርቀር ውርውራልካ። ወያ። ሓማተይ ግን ከምኡ ኣይኮነትን። እንታይ ደኣ? ስፓጌቲ በሲሉስ ዝዘሓለ ነይሩ። ስፓጌቲ ልዕል ኣቢላ ኢዱ ብስፓጌቲ ፓስታ ኣሲራ ግሪሲኒ ገይራ እግሩ እግሩ፣ እግሩ እግሩ ትቁርስሞ ትሕቲ ብርኪ እግሩ እግሩ። ዋ። ይቕጻዕ እኮ እዩ ደሎ። ስማዕ እንዶ፣ ሞቶታይ እቲ ቆልዓ ኸ ይበኪ ገለ ማለት ድዩ? ጫጭብል ክራይም እንዲ ንዕኡ ቴኒ ንዓርከይ ከምዚ ዓይነት ጭካነ ርኢ ደይፈልጥ። እንታይ ዓይነት ሪችነት እዩ እዚ? ውሪችነት፣ ውሪችነት፣ ውሪችነት። ዋ። ስማዕ እንዶ። ብስፓጌቲ ፓስታ ጌርካ ንኻልእ ቆልዓ ወዲ ድኻ እንዶ ብርኩ ብርኩ ስበሮ። እንታይ ይኸውን እቲ ቆልዓ? ይጉብዝ። ዋ፣ ኣታ ወዲ ሸቓታ። ይጉብዝ ተኒ ንዓርከይ በዚ ዘይረኸቦ በዚ እኮ እዩ ዝረኽቦ ደሎ። ናይዛ ትሪእዋ ዘለኹም ትሕዝነካ ኣደ ቪድዮ ብብዝሒ ይኾልል ኣሎ። ብሕጽር ዝበለ ከረድኣኩም፣ እቲ መደብ ኣብ ቢቢሲ ትግርኛ ዝቐረበ ኮይኑ፣ እዛ ትሪእዋ ዘለኹም ኣደ ኣብ ኬንያ ትቕመጥ፣ ክልተ ደቃ ድማ ናብኣ እንዳመጻ ከለዋ በዚ ቀላይ እንዳሰገራ፣ እታ ሓንቲ ኣብዚ ቀላይ ዓሪፋ ማለት እዩ። እዛ ኣደ ድማ ነቲ ጓላ ዝጠሓለትሉ ቦታ ቀላይ ንኽትርእዮ እያ መጺኣ። ኣበይ ደኣ ኣለኺ? ህያብ ምስ ሓፍታ እያ ትጓዓዝ ነይራ። ሓፍታ ነቲ ሓያል ንፋስ ክነብሮ ዝኽእል ዓብዪ ቀላይ ብለይቲ ክትሰግሮ እንከላ፣ ንሳ ግን ህይወታ እያ ስኢና። በቃ ማማየ ጸሎት ግበርልና፣ ሎማዓንቲ ምሸት ክንብገስ ኢና፣ ንግሆ ክንኣቱ ኢና ገዛ፣ በቃ ተጸበይና፣ ንግሆ ክንመጽእ ኢና ገለ ኢለናኒ ማለት እዩ። ክልቲኤን ኮይነን ቪድዮ ገይረን ረኺበን፣ እታ ንእሽተይ እኳ ብዙሕ ኣይኣለልኳን። ማማ ጽባሕ የራኽበና ቻው ገለ ኢላትኒ እያ ከይዳ። ግን በቃ ናይ መወዳእታ ተፈልያትኒ ሸው። እዋ በቃ ኣይ ፈቲና ደሊና ኢና ኣይረኸብናያን፣ በቃ ስኢንናዮ ኢና። ስለ ዘይረኸብና ከዓ ዋላ ሓንቲ ክንገብር ኣይንኽእል ኢና። ከም ዝጠፍኡ ኣብቲ ባሕሪ ኣትዮም ከም ዘይወፁ ግን ፍለጡ፣ በቃ የለውን። ስኢና ኢና ግን ትሬሳ ኢሎም፣ ኣይ ደሊና ኢና ስኢና ኢና ግን ኢሎምና በቃ። ከምዚ ክትሰምዕዎ ዘለኹም እዩ ክቡራት ተዓዘብቲ። ኣነ እኳ ብሓፈሻ ናብ ኬንያ ክትመጽእ ከለኻ እውን ቀላይ ዘሎ ኣይመስለንን ነይሩ፣ ግን ክልተ መገዲ ከም ዘሎ ሕጂ እዩ ተረዲእኒ ማለት እዩ። ብዝኾነ እስኪ ጥንቅቕ እንዳበልና፣ እቶም ብኡ ትጓዓዙ ጥንቅቕ እንዳበልኩም ማለት እዩ። ኣብ ኬንያ እውን ኣብዚ ለንቀነ ዕግርግር ከም ዘሎ፣ ናይ ምቋም ገለ ብብዝሒ ኣብ ዜና ይርኢ ኣለኹ። እቶም ኣብ ኬንያ ዘለኹም ኣሕዋትና እውን ጥንቅቕ በሉ። ብሓፈሻ ንኹሉ ወዲ ሰብ ሰላም እፍጠረሉ። ነዛ ኣደ ምስታ ተሪፋ ዘላ ጓላ ምስ ሙሉኣት ስድራ ቤት ድማ ጽንዓት ይሃቦም ክብል ይደሊ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። ኣብ ስደት ክልተ ነገር እዩ። ወፂኻ እሞ በሎ፣ ተወፂኻ ወይ ንፉዕ ሰራሕተኛ ክትከውን ኣለካ ወይ ንፉዕ ተምሃራይ ክትከውን ኣለካ። ዕላማ ክህልወካ ኣለዎ፣ ታርጌት። ታርጌት ተዘይብልካ ሞይትካ ኢኻ። ከምዚ ብዚ ስደደለይ ኢልካዮ ሰዲዱልካ ወይ ብምንታይ የምፅኦ ኣሎ ከይፈለጥካ ጥራሕ ከምዚ ገንዘብ ኖርማል ቀሊል ዝርከብ ዝመስለካ፣ ምሽ ኣለካ ሰብሲ እንታይ ተሓሚላ ተምፅኦ፣ ለይትን መዓልትን ቁርን በረድን ፀሓይን ተወቒዓ ንዕኡ ከማን ክንደይ ክስታይ ሓሊፋ ኣምፂኣ ስለ ዝሰደደትልካስ እስኻ ጥዑም ዝመስለካ ኣብኡ ከምኡ የለን። ስደት ቅድም ብዙሕ ዕድልን ጸጋን ነይርዎ ይበሃል እዩ። ሕጂ ኸኣ እቲ ጸጋን ዕድልን ከም ቀደሙ የለን ይበሃል። ከመይ? ኣነ ቀደም መስለኒ ብዙሕ ሰራሕተኛ ደልዩ ነይሮም፣ ግን ስደተኛ ደልዩ ነይሮም ኣይነበሮም። ሕጂ ግን ኣዕለቕሊቖም፣ ካብ ሙሉእ ዓለም ኣዕለቕሊቖም እዮም ስደተኛ። ሙሉእ ዓለም ኣዕለቕሊቑ እዩ። ስራሕ ኢዚ እዩ ክረኽቡ፣ እቲ ዋጋ እውን ብኡ መጠን ክትሕት። እሱ ጥራሕ ዘይኮነ፣ ጸጋ ናይ ስደት ክትረኽቦ ትኾንካ ኣባኻ እዩ ዝምርኮስ። ሶሪ፣ ኣነ ናይ ብሓቂ ንኽወፅእ እንድየ ዘየተባብዕ፣ እንድሕር ብናይ ብሓቂ ክወፅእ ኣየተባብዕን እየ። ምኽንያቱ ብፍቕሪ ብፅምዋ በቲ ተተንፍሶ ትንፋስ እየ ዝሪኦ ዘለኹ። ወፂኻ ግን እሞ ንበል፣ እንድሕር ወፂኻ ግን ዕላማ ክህልወካ ኣለዎ፣ ሰብ ክትከውን። እታ ዝበልኩ ጸጋ ናይ ትምህርቲ ኣሎ፣ ትምሃር ተደሊኻ። ከመይ ጌርካ፣ how do you manage your time? እወ። እቲ ግዜ ናትካ ብኸመይ ማነጅ ጌርካ፣ ስጋዕ መኣስ ትምሃር፣ ስጋዕ መኣስ ትሰርሕ። ተኸድካ ሰብ ክትከውን ትኽእል ኢኻ። ኣብ ዝኸድካዮ እኮ ሰብ ክትከውን ትኽእል ኢኻ። ግን ንስኻ ሰብ ዝኸውን ባህርያት ክህልወካ ኣሎ። ባህርያትካ ንፋስ ክኸውን የብሉን። ምስ ዝመጽእ ህቦብላ፣ ምክንያቱ እዚ ቴክኖሎጂ ምስ ዝምዕብሎ ዘሎ ንሪኦ ዘለና፣ ስኡ እዩ ሒዝካ እዩ ዝኸይድ። እቲ ቴክኖሎጂ እንድሕር ምስቲ ሒዝካ ዝኸይድ፣ እቲ ጠቕመካ ዘይኮነ ዘይጠቕመካ እንድሕር ትገፍፍ ኣለኻ፣ መጨረሽታ ንፋስ ወሲዳ። ኣነ ገዲፈ ግን ፋራ ኮይኑ። ስማዕ እንዶ ዘርኦ። ተፈርፈሪ ኢላቲ። ዘርኦመ? እዶንት ካረ። እንታይ ንቕሉ? ከመይ ማይ ኤክስ ደሓን ዲኻ? ወሂዳ፣ መዓት ኤክሳት በዚሕኽን ኣብዚ። መዓት ኤክሳት። ኩይነይ። ኤክስ እዩ እንዲ ኩይነይ። This time I have no wife. ዋ፣ ዘርኦመይ። Oh, you single? ሓሩኸ። ደሓን እንታይ ከም ትብል እኳ ኢና ደሊና፣ ኢዳ ትዋ። ሜሳ ኮይነካ፣ ሶሪ። ፋራ እኳ ኢና ትብል። ፋራ እንዲኻ ኮይንካ በቃ። እንታይ እዩ ደጉድል እቲ ፋራ? እስከ እንታይ እዩ ደጉድል ፋራ? ኩሉ ነገር ፍቕሪ ትፈልጥ። ዋ። ገለ ትፈልጥ። I love you ተበልኩኻ ገለ ትብል። ኣይርዳእካን እዩ ስኻ። ጉንዲ ዶ ኮይነኪ? ጉንዲ ኮይንካ ጉንዲ። ኣረ፣ ኣረ። ቤቢ ተበልኩስ፣ ቤቢ ኣይትበል፣ ኣነ ቆልዓ ኣይኮንኩን ኢሉኒ። ፋራ። ዋ። ፋራ እውን ፋራ። ውረዲ፣ ንመን ድያ ከብቲ? ንዓኻ ኣይኮንኩን ኣብ ታሕቲ እየ። እሞ እንታይ ኣለክ? ዋ፣ እሞ እንታይ ኣይትፅረፍ እዮም ዒራ ድየሎ ብዚ? ደሓን ዘርኦም ከዓ ፋራ እንዲኻ? ከመይ ከለኻ? ኣብኡ ማሕረይ እንታይ ምቕባል ዳ? ከም ሻሚ። ትዊነይ ሽም ኣብለካ ኣሎ ረኣዮ። ትዊነይ ሽም ኣብለካ ኣሎ። ራይ ትዊነይ እሳ ድያ? እሳ ይመስለኒ። እወ፣ ትዊነይ ኣነ እየ። ትዊነይ ክትፈልጦ ዲኻ ዘርኦም? እወ፣ 20፣ 20። ማንታይ ማለት እዩ? ማንታይ? እወ። ወይ ብእንግሊዝኛ? እወ፣ ብእንግሊዝኛ ትዊነይ፣ ብትግርኛ ከዓ ማንታይ ማለት? እምበኣር ከምኡ ዲኻ ፋራ? እወ ኣነ እንታይ ግበር ተፅዕቐለይ ኣለኺ እዛ ፋራ። እወ። ንሲ እንታይ ድመስለካ ዘርኦመይ ባዕልኻ ኣይርዳእካን ኣሎ ኩሉ ነገር ቁሩብ ደይተብለኒ። I love you baby ደሓን ሕደሪ ኢልካ ተፋንወኒ። ስዒምካ ከምታ ናይ ቀደም ተፋንወኒ። ወዳ ዋ ሓንሳብ ማርያም ኢሎም ብርክ ዘርዓ ከይትመልሰለይ ዝሕማም ከይትምለስ ዝሕማም። እወ ሓቂ። ማርያም ኢሎም እዩ። ከምዚኣ ገይረ ሕራይ ከይትከ ሕጂ ፋሪቅ ትበዳን ማርያም ምድሪ። መንእሰይ ኤርትራ ኸ ኣብታ መዓልቲ ናጽነት ሲ ብግፋ ይሕባእ። እዚ ኮነ እንዲ ታሪኽና። ኣብ መዓልቲ ናጽነት ብግፋ ስለ ዝኾነ እቲ መንእሰይ ይሕባእ። እቶም ካብ ፎርኤን ዝመጹ ኸ ኣብ ካቴድራል ክልተ እግሮም ኣመሳቒሎም ካሜራ ሒዞም ችርስ ያ ጀማዓ ንጭረም። እቲ ኸኣ ብናብራ ይጭረም። እቲ ኸኣ ናብራ የጓይዮ። ንእሶም ብላዛኛን ፒሳን፣ ፒሳ በልዑ፣ ላዛኛ በልዑ፣ በጊዕ ሕረድ። እታ ወዳ ውትድርና ዝኸደት ደኸ ምስክነይቲ ርእሳ ተደርሚማ ወዳ ክትጽበ ትሓድር። ይዋእያ። እታ ወዳ ኣብ ገዝኣ ዘሎኸ ወዳ ከይወስዱላ ተሸቑሪራ ትሓድር። ከይግፈፍ፣ ከይእሰር። እታ ሓንቲ ኣደኸ ኮሎኬ ሒዛ ኣብ ዓዲ ኣቤቶ ሪጋ ተሰሪዓ። እታ ሓንቲ ስድራኸ ደቃ ሰለስቲኦም ካብ ደገ መጺኦም ፍንጭራዕ ትብል ኣላ። ትበልዕ በጊዕ ዓዕ ተብል እንታይ ኢኻ ትብሎ እዚ ድዑል ወድቕ። እታ ሓንቲ ሰበይቲኸ ኮሎኬ ሒዛ ኣብ ዓዲ ኣቤቶ ሪጋ ተሰሪዓ። እታ ሓንቲኸ ወዳ ብለይቲ ተኣሲሩ ተጨውዩ ተሰዊሩ መዓስ ይመጽእ እንዳበለት ዘይንሳ መሲራ ማዳ ጌራ። እቲ ሓደ ኣቦኸ ኩሎም ደቁ ተሰዲዶም ዝሓርሰሉ ስኢኑ ምስኪናይ ድፍእ ይብል። እቲ ሓደ ስድራኸ እዋ እቲ ሓደ ኣብ ሰሃራ ሞይቱ እቲ ሓደ ተኣሲሩ። ከምኣ ዶ ትብል ነይራ እታ ሰበይቲ ኣብዛ ናይ ኣለና ወልታ ሃገር መደብ? ኣበይ ኣለዉ ደቅኺ ኢሎማ እቲ ሓደ ተሰዊኡ እቲ ሓደ ተኣሲሩ። ከምኣ ዶ ትብል ነይራ? ሓስየ ድየ? እዚ እኮ እዩ ናብራና። ከምዚ ገይሩ መሪር ቃንዛ ኣሎ ኣብ ዓለም። ኣብ ዓለም ከምዚ ዓይነት ስቓይ ርኢኹም ትፈልጡ? እዚ እንዶ ኣይኮነን ናብራና። ኣብ ኤርትራ እኮ ሰብ ሎም እኮ እንታይ ገደሸካ ብለካ ሓደ ነፋጥ መፂ ስቕ ዘይትብል ስቕ ንኽንብል እኮ እዮም ዝመኽሩና። ስቕ በል ትብል ኣማን ዓርከይ ዝዘርጋሓ ሰምዐ ነይረ ትማሊ። እንታይ ገድሽካ ስቕ ዘይትብል፣ እንታይ ገድሽካ ስቕ ዘይትብል። ዋ ሕራይ ስቕ ደኣ ንበል። ስቕታስ እሞ ከተውግሓልና ድያ ኣይተውግሓልና? ክንደይ ዓመት እንዲ ስቕ ተባሂሉ፣ ክንደይ ዓመት እንዲ ብስቕታ ተሓሊፉ። ከም ደም ስኒ ቃንዝኡ ህዝቢ ኤርትራ ንውሽጡ ንውሒጥዎ። ሎሚ ደኣ ክንዛረብ እምበር ወዮ ተዛሪብና እኳ ተተፈትዮ። ስቕ በል ብዝብሉ ሰባት ግን ዓመታት እዚ ስርዓት ገቢሉ። ስለዚ ሲ እዚ እዩ እቲ ምጽማም እንዳበሉ ንህዝቢ ኤርትራ ዘጽመምዎ እዚ እዩ ነይሩ ጻምኡ። ጻማ ህዝቢ ኤርትራ ግን እዚ ኣይኮነን። ጻማ ደቂ ስውኣት እዚ ኣይኮነን። ጻማ ተጋደልቲ እዚ ኣይኮነን። ጻማ ኣስቴር ዮሃንስ እዚ ኣይኮነን። ጻማ ሰናይት ደበሳይ እዚ ኣይኮነን። ጆሽዋ እዚ ኣይኮነን። ጻማ መንእሰይ ኤርትራ፣ ጻማ ህዝቢ ኤርትራ፣ ጻማ ኤርትራዊት ማህፀን እሱር ቤት ኣይኮነን። ምሽክዕላል ኣይኮነን። ሕና ንኢትዮጵያ ኤርትራዊት ማህፀን ወዳ ኣርባዕተ ሓሙሽተ 10 ደቃ ዘሰወአት ኣደስ ኣብ ኢንተርቪው መጺኻ ብዛዕባ ኢትዮጵያ ትልፍልፈላ፣ ብዛዕባ ኢትዮጵያ ንኢትዮጵያ ደው ክንብለላ ኢና ትብለና ንዓና መጺኻ ነዚ መስዋእቲ ዝኸፈለ ህዝቢ ብዛዕባ ኢትዮጵያ፣ ኢትዮጵያ ሰላም ከይኮነት ሰላም ኣይንረክብን ኢና ትብል። ካብ ኢትዮጵያ ንኽንፍለ እንደይኮናን ሓመድ ድፋይ ጫና ሰቲና ደም ረሃጽ ክንደይ ጀጋኑ ኣብ ጎቦታት ሳሕል ተሪፉ። ካብ ኢትዮጵያ ንኽንፍለ እኳ ኢና። ኢንተርቪው መጺኻ 3 ሰዓት 2 ሰዓት ብዛዕባ ኢትዮጵያ ትነግራ ንኤርትራዊት ማህፀን፣ ነታ ወዳ ዘሰወአት፣ ነታ ብሰንኪ ኢትዮጵያ ሰለስተ ደቃ ዝኸሰረት፣ ሓሙሽተ ደቃ ዝኸሰረት ስድራ ከምኡ ትብላ መጺኻ ኣብ ኢንተርቪው። ርኢኹሞ እቲ ንዕቀት፣ እቲ ሽካዕላል። ስለዚ እንታይ ክብለኩም ደልየ መሲልኩም? እዚ እቲ ናይ ኤርትራ ክውንነት። ብእውነት ብለኩም ኣለኹ፣ ብጀካ ፀሓይ ኩሉ ሰብ ኣብ ዘይቦትኡ እዩ ዘሎ። ብእውነት ፍቕሪ ዶ ይብርትዕ ወላስ ይቕሬታ እንዲያላቶ ከቢድ ሕቶ እዩ። ብዘይካ ዓለም ግን ኣነ ይቕሬታ እየ ዝብል። ምሳይ ኣዲስ ኣበባ ይቕሬታ ቀሊል ኣይኮነን፣ ከኣሊ እዩ ዝኽእሎ። ክቡር ስነ ጥበባዊ ኣክሊሉ ተስፋጽዮን ሓደ ግዜ እንታይ ኢሉ ነይሩ? ኣይኮነን ኣፍቂሩ ዝጠለመሲ ምሩኽ እኳ ዝመሓር ክቐትለካ ዝወዓለ ኢሉ። ግን ከኣሊ እዩ ዝኽእላ። ምኽንያቱ ሕድገት ከቢድ እዩ። ዝበለጸ ሕነ ምፍዳይስ ሕድገት እዩ ዝበሃል። ግን ከኣሊ እዩ ዝኽእላ። ኣርባዕተ ዓይነት ሰባት እዮም ዘለዉ። ካብ ፍልጠት ነፃ ዝኾኑ ሰባት ክፃረፉ እዮም ዝውዕሉ። እዚኦም ኣብ ዝኾነ ቦታ ክትረኽብዎም ትኽእሉ እዮም። ንእሽተይ ፍልጠት ዘለዎም ሰባት ከዓኒ መታን ፍልጠቶም ከርእዩ ክካትዑ እዮም ዝውዕሉ። ክካትዑ እዮም ዝውዕሉ። በቃ ምስ ዝረኸብዎ ሰብ ክካትዑ፣ ፍልጠቶም መታን ንኸርእዩ። ብዙሕ ፍልጠት ዘለዎም ሰባት ከዓ ተረዲኦም ከረዲኦም ዝፍትኑ። ጥበበኛታት ዝኾኑ ሰባት ግን ክሳብ ተሓቶም ኣይዛረቡን እዮም። እቲ ምንታይ ብዙሕ ሰብ እቲ ፍልጠቱ ከርኢ ደኣ እዩ ዝፍትን እምበር ሓድሽ ፍልጠት ንኽፈልጥ ድልው ከም ዘይኮነ ስለ ዝፈልጡ ክሳብ ተሓቶም ጸጥ ኢሎም እዮም ዝሰምዑኻ። ምስ ሓተትካዮም ግን ንዓኻ ዝኸውን መልሲ እዮም ዝምልሱ። ኣየኖት ሰባት እዮም? ኣየኖት ዓይነት ሰባት እዮም ብብዙሕ ግዜ ዘጋጥሙኹም ዘለዉ? እዞም ቀዳማይ ዘለዉ ድዮም? ካልኣይ፣ ሳልሳይ፣ ራብዓይ? ኣብ ኮመንት ሴክሽን ኣቕምጡለይ። ናብ ካልኦት ከዓ ሸር ግበርዋ። I love you all. Peace and love. ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. ክወፍር ከሎ ንሰብኣይካ እንታይ ትብሎ መሲልኪ? ብሌን ዓይኒ ብሰላም ኣፊሩ ብሰላም የምልስካ። እግዚኣብሔር ምሳኻ ይኹን። ብርሃን ገጽካ ከርእየኒ ንኣምላኸይ ጸሎት ይገብር። ኣምላኽ ብሰላም ከምታ ዘውፈርካ ብሰላም ናብዛ ገዛኻ ይምለሰለይ ኢልካ ክትሰድዮ። እሺ ካራ ዓይኒ። ንእሽተይ ዘሊተይ ገዛ ክብሎ ተኾይኑስ ምሸት ሪከርድ ገይረሉ ኣብ ሞባይለይ ክሓድር እሞ ንጉሆ ኣነ ከይተሳእኩ ሰሚዕዎን ክኸይድ ኣለዎ ሓቢብቲ። ጽቡቅ ጌርካ ለሚንካ፣ ጽቡቅ ኣርግጻ ለሚንካ ትረኽቦ ይጥዑም። ተስፋ ኣይትቑረጽ። እሞ እንታይ ድዩ መሲለኪ? እዚ ፍቅርና ደሓን ንስኺ እሞ ከመይ ትርእዮ? ጽቡቅ። ኣንታ መንእሰያት ኣብነታውያን ባዕለይ ምመርዓኹኹም። በዚ ከምዚ ወሰድ ተሰቐለ ከምዚ ወሲድዋ ከምዚ ገለ ክረአ ንበዓል ስመን ደስ ይብለኪ ገለ ከምዚ። ያክላ ኣታ ያ ኣታ ቅዱስ ቅንቀኒኦም ከማን ሲረስ ልምተመርዓ ኣታ መርዓ ዝበሃል የለ መንእሰያት ደይምርዓው ድፋቆሪ ትርኢ ብዘይካ ድካሰቡ ብዘይካ ድፋትሑ ብዘይካ እዚኣስ እዝጊሄ ዛረበኪ እዚኣ ሓቂ ኺ እዚኣ ገሪማትኒ ኣይደላ መንእሰያሲ። እንታይ ግን ፊሊ ሓወይ እንተ ደኣ ኣብ ፍቕሪ ሽውያ ተቐራሪብካ ቀልጢፍካ ወይ ክትወልድ ኣለካ ኣብዚ ሕጂ ግዜ ወይ ክትምርዖ ኣለካ። ምውላድ ምውላድ ሞሲባ እያ። ቀልጢፍካ ክትወልድ የብልካ። ረይ እንተተመሪዕኻ እቲ ዝዓበየ ጸጋ ማለት እዩ። እንተዘየለ ግን ዋላ ተወሊድካ ኢልካ ክትምርዖ ትኽእል ኢኻ ማለት ኦኬ ከምዚ ምሽ ኣሎ በቲ ባህሊ ገለ ክትብሉ ትኽእሉ እንዲኹም ግን እንታይ ንምባል ኢኹም ኢለ ግዜ ተወሲዱ መብዛሕትኡ ርሕሓቕ ኢኻ ትሪኦ። ወላ ምስ ወለድካ ዋላ ተረሓሓቕ ኣብ ባህላኺ ድዩ ዋላስ ተወሊድካስ ተጠርናፊኻ ማለት? ተወሊድካ እኮ ዘቢዞ ዘራኽብ ኣለካ ዘቀራርብ ኣለካ ሜትካ እኮ ኢኻ ቆልዓኻ ገለ ዓርቀካ ገለ። ሙስ ኣይኮነን ግን ያ። ደሓን ዶ? ደሕና ዲኺ? ኣለና። ደሕና ዲኻ? ሰላም እዩ፣ እግዚኣብሔር ይመስገን። ደሓን ዶ? ኣለና። ሰላም ዲኺ? እስካ ዶ ከመይ? ዋው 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 ዋው። ስምዑ እንዶ ጋይስ፣ ኣነ ዝገረመኒ ሲ እዛ ፊልምስ ከመይ እያ ኣይትርዳእትን። ኣነ ወላ ንባዕለይ ከቢዳትኒ ገለሲ። ሓደ ቁሩብ መዓልቲ ገለ ተኸታቲለስ ማእስ እቲ ርእሱ ዝነትዐ ዳ በሎ። ክበኣሱ ከለዉ ከዓ ካሜራ የምፁ። ከምዚኣ ዘበናዊት ፊልም እስካ ሪኤ ኣይፈልጥን እየ። ከመይ እያ እስኪ ሕኩና ጋይስ። ወረኻ ክፈቱ መዓት እንዴ ወረኻ ንሓንሳብ በኣሱ ሽዑ ካሜራ ከዓ ይቆርፁ። ድሕን በኣሱ ተኮይኖም ተሓቢኦም ዘይበኣሱ ዳ ከመይ ዳ እዚኣ ዳ እዚኣ ባ ዘይፈለጥናዮ። እዚኣ ጌርካ ባ ህዝቢ ምፅላል። ኣበይ ክነፀልል ንባዕልና ተፀሊልና ዘለና ንሕና። እዚኣ ገሪማትና ብጣዕሚ ከመይ ኣይትርደትን ዘላ ኣነስ። ድንግል እየ ከዓ ክትብል ሰሚዐኪ ከማነ። ድንግል እየ? ድንግል ዳ። ሕጂ ከዓ ሰባት በቃ ዝውፅእ ኣውፅኦም ድዮም ገለ መለ ገለ ገይሮም ድዮም ባ እዚኣ ወዲ ትፈልጥን እያ ድንግል እያ ገለ ኢሎም ክመፅኹ ይኽእሉ እዮም። ዋይ ሕጂ ዶ ከምኡ ኣሎ እዩ? ሕጂ ከምኡ የለ ማለት ከም ኖርማል ቀደም እዩ ነይሩ እምበር ሕጂ ከም ኖርማል ወላ ድንግል ትኹን ኣይትኹን ከም ኖርማል እዩ። ድንግል እኮ ትብል ኣለኺ። እዋ ኣነ እኮ ድንግል እየ ይብለካ ኣለኹ ሕጂ እውን ኣነ ድንግል እየ ግን እዋ እሞ ባኸይ እኮ ሰብኣይካሲ ኣነ ቆልዑት ምስ ደቀሱ ኣነ ድምነ ቆልዑተይ ጎቢዞም እዮም ሕጂ ኣነ ዝምነ ሻወር ካብ ባስካ ምልኣብ እዩ። ኣነ ናይ ብሓቂ ሻወር ባስካ ምልኣብ ፍቕረይ እስከ በዚ ኣብዚ ማይ እስከ ከም ዝበል እስከ እስከ ደቅስ ከመይ ክኾነልኪ ሽምዓ ድኹም ጨና ዘለዎ ሽምዓ ድሕሸኪ ዋላ ኖርማል ኣላርጂክ ዶ እንታይ ከምፅኣልኪ ዋይን ድሕሸኪ ቀይሕ ዋይን ድሕሸኪ ከምዚ ናተይ ከዓ ጥዕና ዘለኪ እንድሕር ኮይንኪ ከምዚ ናተይ ዘይኮይንካ ዋይን ዶ ከምፅኣልኪ ቀይሕ ድሕሸኪ ሮዝ ዋይን እንታይ ክኾነልኪ ብርእሰይ ዶ ክግምጠለልኪ ብርእሰይ ተተኺለ ብእግረይ ከጣቕዓልኪ ንላዕሊ እንታይ ክኾነልኪ? ፍቕረይ፣ ቀይሕ መንጸፍ ዶ ኾነልኪ ብዝባነይ እስከ ሕለፊ፣ ረጊጽኪ እንሕለፊ። ኣነ በጥ ክብለልኪ ከም ቀይሕ መንጸፍ ብዝባነይ ሕለፊ። እንታይ ኾነልኪ ዝብል ኣምላኽ፣ ከምኡ ዝብል ሰብኣይ እባ ፍጠረለይ። ጸሎተይ ስታክ ገይሩ ኣብ ኣየራ ጠጠው ኢሉ። እግዚኣብሔር እንታይ ኢሉ? ሪጀክት ኢሉኒ። ኣምላኽ እንታይ ኢልዋ? ከምዚ ዓይነት ፍጥረት ደኣ እሞ ካበይ ኣብ ተደርበየ ዓለም እናነበርኪ ካበይ ከምጽኣልኪ ኢሉኒ ኣምላኽ ንባዕሉ። ካብቶም ኣብቲ ምድሪ ዘሎ ቆላሕ ቆላሕ ኢልኪ ተመርዓዊ ተዘይኮነ ግን በስመ ኣብ መንፈስ ቅዱስ ኢልኪ ብተመስገን ንበሪ ኢሉኒ መድኃኔ ዓለም። ዋላ ንእግዚኣብሔር ጸልየ ኣጨኒቐዮስ ካበይ ከምጽኣልኪ ኢሉኒ። እዚ ትብልዮ ዘለኺሲ ካበይ ከምጽኣልኪ ኣብ ዝወደቐ ዓለም እንዳነበርኩ። ኣብ ተሰንደወ ዓለም። እዚ ከይከውን እኮ ሄዋን ኣዴኺ ወልፈስፈስ ክትብል ኣስሒታቶ ንኣዳም። ኣብ ዝወደቐ ዓለም ኢኺ ትነብሪ ኢሉኒ እግዚኣብሔር። ስለዚ ከም ተመን ኣብ ሳዕሪ መዓኮርኪ ከዲንኪ ጸሎት ጌርኪ ንበሪ ተባሂለ። ጸጥ ኢለ ኣነ ብጭውነት ቡነይ እንዳሰተኹ ብቡን እናዘኸርኩ እየ ልዕሊ። ዋላ ሓንቲ ኣማራጺ የለን። ስለዚ ከምኡ እንተዝኾነልና ትምኒት እዩ። ከምኡ እንተዝኾነልና ግን እዚ ጸጉሪ ርእሲ ኣብዚ መዓኮረ እዩ ዝበጽሕ ነይሩ። መዓኮርኪ ብሳድ እዩ ነይሩ። ክሳድ ደይብልካ ትረፍ። ስእልካ ደይትሰምዓኒ ዘዝበልኩኻ። እሞ ርእይቶ ይፍቀድኒ ዘይትብሊ። ምዃን ሓቅኻ። ሕጂ ደኣ ከመይ ጌርካ ክትኣምነኒ? መሕጸብ ስልኪ መሲሉ ደሎ። ኣነ እውን ነይሩኒ ዶ ኣይነበረንንሲ ክጠራጥረኒ ጀሚሩ። ሰበሰብ ድዩ ሰሚዕኺ ጨጉርኪ ነዊሕ ከም ዝነበረ? ዋ፣ ርእሰይ እንዳሰበቕምጦ ነይረ። ዋ፣ ኣንታ ከመይ ዝበልኹም ቆልዑ ኢኹም ንስኻትኩም? ባዕልኩም ሽሮ ጠራጢረ ኢልኩም። ብመልክዐይ፣ ብጸጉረይ፣ ብቕንጅናይ ንዓይ ትወዳደር ጓል እኳ ኣይነበረትን። ቀያሕ ለይ ለይ ድብል ነዋሕ እየ ነይረ። ኣነን ቁመተይን። ኣብ ነብስኺ ነይሩ። ኣየናይ? እቲ ትብልዮ ኣለኺ፣ ጨጉርኺ፣ ቅይሕኺ፣ ቁመት። ዋይ፣ ነውራም ኢኻ ቆልዓኻ። መን ከሊእኒ ኢኻ ስቕ ዘይብል ወደይ። ንሳስ ካልእ እያ ዝኾነ። ኣነ ዶ? ኣብዛ ህይወት እዚኣ ብዘይ ፍቓድ እግዚኣብሄር እንታይ ክትገብር ትኽእል? ኩሉ ብፍቓዱ እዩ፣ ብሓይሊ እግዚኣብሄር እዩ። ሰብ ቄሙ ዝኸይድ ዘሎ ብሓይሊ ኣምላኽ እዩ። ካብ ሰብ ነይሩ ተዝኸውን፣ ወላ ሓንቲ መዓልቲ ክንቆም ኣይምኸኣልናን። ቀደም ጠፊእና ምሃለና። ትፈልጡ ዶ? ሰብ ከሎ ሰብ ዝሰኣነ፣ እግዚኣብሄር ግን ነቲ ሰብ ዝሰኣነ እዩ ጸግዑ ዝኾኖ። እምበር ካብ ደቂ ሰባት ደኣ ቀደም ተረፍና ኔርና። ግን ብዘይ እግዚኣብሄር ወላ ሓደ ዝኸውን ነገር የለን። ብሓይሊ ፈጣሪ ኢና ብሰላም ደቂስና ብሰላም ንትስእ ዘለና። ብሓይሊ ፈጣሪ ኢና ብሰላም ወፊርና ብሰላም ንምለስ ዘለና። ብሓይሊ ኣምላኽ ኢና ጥዕናን ዕድመን ረኺብና ንጓዓዝ ዘለና። ብዘይ ፍቓድ እግዚኣብሄር ወላ ሓንቲ ዝኾን ነገር የለን። ነይረን። እንተፈቲኹሞ ላይክ፣ ሰብስክራይብ ምግባር ኣይትረስዑ። ሓንቲ ክዛረብ መፅየ ዘለኹ ብዛዕባ ሞኒካ ኣሕዋተይ ማዓረይ፣ ዓገብ ክብል ብዛዕባ ሞኒካ። በዚሑ ዶ ሓቂ ሎምስ ኣብዚሕኽዮ ሞኒካ ሓፍትና፣ ብጣዕሚ በዚሑ፣ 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 በዚሑ። እንታይ መሲልኪ፣ ኣነ ሕጂ እዚ ቪድዮ ክተብፅሑላ ይደሊ ኣለኹ። ኣነ ሕጂ ብዛዕባ ሞኒካ ሕጂ ክጠርፋ፣ ከምቲ ንሳ ትፃረፍ ክፃረፍ ኣይኮንኩን መፅየ ዘለኹ። ሞኒካ ሓፍተይ ከዓ ከም ጓል ኣንስተይቲ መጠን፣ ከም ኣደ መጠን ስለ ዝኾንኪ፣ ኣነ ከዓ ከምኡ ስለ ዝኾንኩ፣ ብዓብዪ ከዓ ጓል ዓደይ፣ ጓል ሃገረይ ስለ ዝኾንኪ፣ እቲ ሕማቕ ክትርኢ ከለኻ ከም ደቂ ኣንስትዮ መጠን ኩላትና ዓገብ ተተባሃልና ጽቡቕ እዩ ማለት። ዝኾነ ቪድዮ ናትኪ ክርኢ ከለኹ ብዛዕባ ጸርፊ፣ ምዝልላፍ ገለመለ እየ ዝርኢ ማለት እዩ። ስለዚ ትማሊ ሕጂ ብዛዕባ ምንታይ እየ ሰሚዐያ፣ ብዛዕባ ዊንታ መኮነንን ሚለን ሃይሉን ዝገበርዎ ኢንተርቪው ኣሎን ዘየለን ክትዘናጠል ሰሚዐያ ማለት እዩ። እዚ ሕጂ ምሻሉ ጌጋ ክንብል ኣለና ኣሕዋተይ መዓረይ። ጠቕላላ ጌጋ እዩ ሞኒካ ሓፍተይ። እዚ ከምዚ ነገር ኣየዕብየክን ንዓኺ። ንስኺ ዓባይ ኢኺ፣ ንእሽተይ ኣይኮንክን። ቲክቶክ ንትሕቲ ዕድመ ግደፍሎም ሓቢብቲ። ንሕና ከማን ቀደም ገዲፍናዮ። ቲክቶክ ናይ ትሕቲ ዕድመ እዩ። ንዓኺ ዝምጥን ኣይኮነን። ሓደ ብዕብየት ዓባይ ኢኺ። ንስኺሲ ኣብዚ ሕጂ ዘለኽዮ ግዜ ሲ ንጓልኪ ጽቡቕ ስራሕ እንዳሰራሕኺ፣ ንጓልኪ በቲ ምሻሎ ኢንስፓየር ክትገብሪ ኣለኪ ማለት እዩ። ካብኡ ሓሊፉ ከዓ ንደቂ ኣንስትዮ ኢን ጀነራል ከዓ ኢንስፓየር፣ ነወዳት ድዩ ነዋልድ ድዩ ከይበልስኪ ኢንስፓየር ክትገብሪ እዩ ዘጸብቐኪ ኢለ ዝሓስብ ኣነ ማለት እዩ። ስለዚ እቲ ሰብ ኣጆኽን ተበለኪ ኣብኡ ሙሉእ መዓልቲ ኣሳፊሖም ንዓኺ ክርእዩ ኣብቲ ቲክቶክ ተወዓሉ ንዓኺ ፈትዮምኺ ኣይኮኑን። ስለ ዝጸሞም ዋላ ሓንቲ ጽቡቕ ነገር ዝግበር ስለ ዘይብሎም ኣብ ህይወቶም ቦሪንግ ዝኾነ ላይፍ ስለ ዘለዎም ሰብ ክጻረፍ ከሎ ከም መዘናግዒ ዝሓስቡ ማለት እዩ። ስለዚ ኣነ ኸኣ ስለ ዘኽብረኪ ከም ሓፍተይ፣ ከም ዓባይ ሓፍተይ ስለ ዘኽብረኪ እየ ኣነ ዝዛረበኪ ዘለኹ ማለት እዩ። ምኽንያቱ ሓደ ሰብ ክዛረብ ኣለዎ። One person has to say it። ናይ ብሓቂ ኣነ ሕጂ ይፈልጥ እየ፣ ብሕማቅ ክትርድእዮ ትኾኒ ኢኺ። ኣነ ዝብለኪ ዘለኹ ከምተን ትጻረፍየን ዋላ ክትጻረፍኒ ትኽእሊ ኢኺ፣ ግን እንድሕር እዚ ናተይ ቪድዮ በጺሕኪ እንድሕር ተጻሪፍክኒ ጸገም ኣለኪ ማለት እዩ። ኣነ ሕጂ እንታይ እዩ፣ ብቁኑዕ ልቢ ብጽሩይ ልቢ ሓፍተይ ስለ ዝኾንኪ ሕማቕ ኣለኺ ክብለኪ እየ ዝደሊ። ንምንታይ እንታይ ኣምጽኦ ምዃን ደቂ ኣንስትዮ ከተጸልሚ ጌጋ እዩ፣ ብጣዕሚ ጌጋ እዩ። ንነብስኺ እንታይ ሒዝክላ ሓቢብቲ? ስምዕኒ እባ ርግቢተይ፣ እስከ ክሓተኪ፣ ኩሉ ዓለመይ ገዲፈ፣ ኩሉ ዓለመይ ገዲፈ ንዓኺ ንኽሕጉስ ክንደይ ከም ዘይሰራሕኹ፣ ክንደይ ከም ዘይሰራሕኹ ብዓይንኺ ክረአ ከሎ ግን ከመይ ገይረ ጌጋ ሰራሕኹ? ከመይ?